تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مباركين، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ረበል ዓለሚን ወፊቑና፣ ወሊላሂ ልሓምድ ወልሚና። ንነዊሕ ግዜ ምስ ናይ ረመዳን ዝተተሓሓዘ ኣርእስቲ እውን ምስቲ ኣልፍቅህ ልሙሰወር ዝብል ብዙሕ ኣሕካም፣ ብዙሕ ፈዋኢድ ኢና ንርኢ ዘለና። ኣብቲ ዝሓለፈ ዝጀመርናዮ ሓደ ኣርእስቲ፣ ኣልዓሽሩ ልኣዋኽር፣ 10 ለይትታት ናይ ረመዳን ክኸውን እንከሎ፣ ነቢ ዓለይሂ ሰላቱ ወሰላም ዝያዳ ዝያዳ ጻዕሪ ይገብሩ ነይሮም። ኣብ ምንታይ? ኣብ ዒባዳ። ንሕና ድማኒ ኣብነት ናትና፣ ቁድዋ ናትና ነቢ ዓለይሂ ሰላቱ ወሰላም እዮም። ከምቲ ነቢ ዓለይሂ ሰላቱ ወሰላም ዝያዳ ጻዕሪ ዝገብርዎ ዝነበሩ፣ ከምኡ ክንገብር ረቢ ይወፍቐና። ኣብዛ ወይ ኣብዘን 10 ናይ መጨረሻ ለይቲ ነቢ ዓለይሂ ሰላቱ ወሰላም ዝያዳ ዒባዳ የብዝሑ ነይሮም ዝበልናዮ፣ ምኽንያቱ ቁርኣን ልከሪም ዝወረደሉ ኣብ ረመዳን እዩ፣ ኣብ ሌለት ልቀድር እዩ። ኣብተን 10 ናይ መጨረሻ ረመዳን ድማኒ ሌለት ልቀድር ስለ ዘለኣ። ወሊዛሊክ ሰይድና እብኒ ዓባስ ድዮም፣ ሰዒድ እብኒ ጁበይር ድዩ፣ ወዒክሪማ ድዩ፣ ኣብ ሌለት ልቀድር እዩ ቁርኣን ወሪዱ ኢሎም። እንታይ ማለት እዩ? ረበል ዓለሚን እውን ሙባረካ ኢሉ ሰሚዋ ማለት እዩ። ከምኡ እውን ፊሃ ዩፍረቁ ኩሉ ኣምሪን ሓኪም ኢሉ፣ ኣይ ቱቀደር ፊ ትልከ ኣለይላ መቃዲር ኣልኸላይቅ ዓላ መደ ልዓም። ኣብ ዓመት ሙሉእ እንታይ እዩ ዘጋጥም? መን እዩ ፉላን ሸሂድ ዝኸውን? መን እዩ ዝህፍትም? መን እዩ ከምዚ ዝኸውን? መን እዩ ዝውለድ? ኩሉ እሙር ረበል ዓለሚን ከይኮነ ከሎ ፈልጦ እዩ። ኣብኣ ኢና እቲ መቃዲር ድማኒ ነውርዶ ኢሉ ረቡና ዓዘ ወጀል፣ ፈዩክተቡ ፊሃ ኣልኣሕያኡ ወልኣምዋት ወናጁን ወልሃሊኩን ወሱዓዳእ ወልኣሽቅያእ። መን እዩ ሰዒድ ዝኸውን? መን እዩ ዘይርሑስ ዝኸውን? መን እዩ ርሑስ ዝኸውን? መን እዩ ዓዚዝ ዝኸውን? መን እዩ ዘሊል ዝኸውን? መን እዩ ኣበየናይ ግዜ እዩ ጀዝብ ድመጽእ፣ ቃሕጥ ዝመጽእ? ወኩሉ ማ ኣራደሁ ላሁ ተዓላ ፊ ትልከ ሰና። ኣብዛ ዓመት እዚኣ ኩሉ ነገራት ዝፍጸም። ስብሓንላህ፣ ኣዱንያ ጠጠው ኣይትብልን እያ። ረበል ዓለሚን ካብ ዝኸልቃ ኩላ ግዜ ለውጥታት ኣሎ ማለት እዩ። እቲ ኣብ መንገዲ ረቢ ዘሎ፣ ረቢ ዝሃቦ ቀጥ ኢሉ ዝጓዓዝ ዝኾነ ዓይነ ልእዕትባር ገይሩ ዝርኢ ብዙሕ፣ ያዕኒ ኣያት ናይ ረቢ ኢኻ ትርኢ ማለት እዩ። በዓል እገለ፣ እገለ፣ እገለ ዝበሃሉ ክንደይ ሰብ እንድዮም ኣሸጊሮም፣ ኣበይ ኣለዉ? የለውን። በዓል እገለ፣ እገለ ዝበሃሉ ክንደይ ጥዑማት ነይሮም፣ ክንደይ ኸይር ዝሰርሑ ነይሮም፣ ምስታ ኸይር ናቶም ድማኒ ናብቲ ኸይር ናቶም ተጓዒዞም። እቲ ሸሪ ዝገብር ነበረ ድማ ናብታ ሸሪ ናቱ ከይዱ ኣሎ ማለት እዩ። ኢዘን፣ ኣብዛ ሌይለቱል ቀድር ኩሉ በዱንያ ዝከናወን ነገር ካብ ናይ ረቢ ድወጽእ የለን ማለት እዩ። ወሊዛሊክ እዚ ኣልኢማን ቢልቀዳእ ወልቀደር ዓቢ፣ ዓቢ ኣርእስቲ እዩ። ኩሉ ነገራት ከጋጥመካ እንከሎ ረቢ ዝወሰኖ እንድዩ። ነዓም፣ ካብታ ረቢ ዝወሰና ድማ ንወጽእ እንዲና። ነዓም፣ ኻላስ ኣልሓምዱሊላህ ኢልካ ትቕበሎ ማለት እዩ። ኩሉ ናይ ረቢ እዩ ትብል ማለት እዩ። ወሊዛሊክ ኩሉ እሙር ኣብዚ ዱንያ እዚ ዝካየድ ረበል ዓለሚን ኣብዛ ሌይለቱል ቀድር እዚኣ፣ ውሳኔ ናይ ረቢ ይሓልፍ ማለት እዩ። ወልመቅሱዱ ብኪታበቲ መቃዲር ኣልኸላኢቅ ፊ ሌይለቱል ቀድር ወላሁ ኣዕለም ኣነሃ تنقل في ليلة القدر من اللوح المحفوظ። ኣብ ለውሕ ልማሕፉዝ፣ እዚ ለውሕ ልማሕፉዝ ናይ ረቢ ስብሓን ወተዓላ ኩሉ እሙር ኣብኡ ተኸቲቡ እዩ ዘሎ ማለት እዩ። ካብቲ ለውሕ ልማሕፉዝ መላኢካ ይእዘዙ ማለት እዮም። ካብኡ ናይ ዓመት ዝኸውን ኣብዛ ለይለቱል ቀድር እዚኣ ይወርድ ማለት እዩ። قال ابن عباس أن الرجل يرى يفرش الفرش ويزرع الزرع وأنه لفي الأموات። ገለ ሰብ ትሪኦ ገዛ ይሃንጽ ኣሎ፣ ዘራእቲ የዳልው ኣሎ፣ ላኪን ኣብ ቅድሚ ረቢ እዚ ኩሉ ዘዳልዎ ደሎ ኻላስ ዕምሩ ኣኺላ ኣደላ ማለት እዩ። ከመይ ዝበለት ገዛ ትስራሕ ኣላ፣ ከምኡ ኣለዉ እንድዮም። ከመይ ዝበለት ገዛ ሰሪሑ ኣብ ሓደ ዓዲ፣ ሓታ ካብ ርሑቕ ደለዉ ንኩላቶም ዓዲምዎም ከመርቕ እየ ኢሉ ማለት እዩ። ገና ኣብታ መመረቕታ ትበጽሕ ከላ ንሱ ካብ ኣዱንያ ተፋንዩ ማለት እዩ። ኢዘን ክንደይ ሰብ ኣሎ ይብሉ ኢብን ዓባስ፣ የፍርሹ ልፈርሽ፣ የዳሉ፣ ዘራእቲ የዳሉ፣ ላኪን እንታይ እዩ ደሎ? ለፊል ኣምዋት እዩ ደሎ ማለት እዩ። ናቱ ኣይኮነን። أي أنه كتب في ليلة القدر أنه من الأموات። وقيل أن المعنى أن المقادير تبين في هذه الليلة للملائكة። ንመላኢካ ይፈልጥዎ ማለት እዮም። ገይብ ጽባሕ እንታይ እዩ ዝኸውን፣ ድሕሪ ዓመት እንታይ እዩ ዝኸውን፣ ወላ ሓደ ዝፈልጥ የለን። ላኪን ረበል ዓለሚን ኣብዛ ዓመት እዚኣ ዝኸውን ገለ ነቶም መላኢካ ረበል ዓለሚን የፍልጦም ማለት እዩ። እዚኣ ለይላ ሙባረካ፣ ብዙሕ ነገራት ዝፍጸመላ እያ። ኣበይ ከትርከብ? ኣብ ዓሽር ኣዋኽር ሚን ረመዳን ማለት እዩ። ነዓም። ወማዕና ኣልቀድር፣ ለይለቱል ቀድር ትበሃል። ኣልቀድር ኣተዕዚም እዩ፣ እዚ ዕብየት ደረጃ ማለት እኮ እዩ። ኣይ ኣነሃ ለይለቱ ዛቲ ቀድር፣ ያዕኒ ዓብዪ ደረጃ ዘለዋ ስለ ዝኾነት እያ ቀድር ድብል ስያመ እውን ተዋሂብዋ ደሎ። لهذه الخصائص التي خصت بها። እዚ ኩሉ እዚ ዝከናወነሉ፣ እዚ ኩሉ እዚ ዝፍጸመሉ ስለ ዝኾነ እዩ ፍልይ ዝበለ ደረጃ ተዋሂብዋ ደሎ። أو أن الذي يحييها يصير ذا قدر። ሓደ ካብቲ ማዕናኣ ድማ أن الذي يحييها፣ እዛ ለይለቱል ቀድር እዚኣ ኣብኣ ኢሕያእ ዝገብር። እንታይ ማለት እዩ ኣሕያ ለይለቱል ቀድር? ቁርኣን ይቐርእ፣ ሰላቱ ይሰግድ፣ ዓመል ኸይር ይገብር ኣሎ፣ እስትቕፋር ይገብር ኣሎ፣ ኣሕየ ለይል። ኣብዛ ለይቲ እዚኣ ከምዚ ዝገብር ሰብ ስኒ يعلو شأنه، يعلو قدره፣ ደረጃ ናቱስ ዓብዪ እዩ ዝኸውን። ብኸምኡ እያ ለይለቱል ቀድር ተባሂላ ደላ። ኣብዛ ለይቲ እዚኣ ኸይር፣ ያዕኒ ኣብ ቅያም ድዩ፣ ኣብ ሰላት ድዩ፣ ለይለቱል ቀድር እያ ሎም መዓልቲ ዊትሪ፣ ኣብተን ዊትር እያ ትኸውን ኢሉ ይጽዕር ኣሎ። ቁርኣኑ ይቐርእ፣ ውዱኡ ገይሩ ተጣሂሩ ድማ ርኩዑ ስጁዱ ይሰግድ፣ ነዋፍል የብዝሕ። ከምኡ እንዳበለ ኣብ ወቕቲ ሰሓር ክኸውን ከሎ ድዑኡ ይገብር ኣሎ። እዚ ዘልቀድር ይኸውን ማለት እዩ። ቀድሩሁ ዓሊ፣ ዓዚም እዩ ማለት እዩ። ደረጅኡ ዓብይ ስለ ዝኾነ ብኸምኡ ለይለቱል ቀድር ሰባት ክብረት ዝወሃቦም ኣለዉ ብታ ለይቲ እቲኣ። ነዓም። ወቂለ ኣልቀድር ኣተድይቅ። ቀድር ማለት ድማ ኣለን ነቅዲረ ዓለይሂ ኣለን ኑደይቅ ዓለይሂ ማለት እዩ፣ ካብ ምጽባብ ማለት እዩ። ወማዕነ ተድይቁ ፊሃ ኢኽፋኡሃ ዓን ልዕልም ቢታዕይኒሃ። እታ ግዜኣስ ሓጻር እያ፣ 10 መዓልቲ እኮ ካብተን 10 ከማን ኣብተን ውትር እያ። ሓጻር ግዜ ደይቃ ስለ ዝኾነት ብኸምኡ ድማ ቀድር ተባሂላ ይብሉ ማለት እዮም። ብዙሕ መዓኒ እዩ ዘለዎ ኣብቲ ናይ ቋንቋ ናይ ዓረብ። وقال الخليل بن أحمد: إنما سميت ليلة القدر لأن الأرض تضيق بالملائكة لكثرتهم فيها تلك الليلة. ሓደ ካብቲ ኣስማታዊ ለይለቱል ቀድር ዝተባህለት መላኢካሲ ብብዝሒ እዮም ዝወርዱ። ብብዝሒ ስለ ዝወርዱ ንሕና ኣይንሪኦምን ኢና። እታ መሬት እውን ትጨናነቕ ትጽባ ማለት እዩ። ያ ሰላም፣ ኣብዛ ለይቲ እዚኣ ክንደይ ኸይር ዝሰርሑ ኣለዉ። እዞም መላኢካ እዚኣቶም ድማ ዝወርድሉ እዩ። سميت لأن الأرض تضيق፣ መሬት ትጸቦም ማለት እዩ፣ ብምሒር መላኢካታት ዝወርድሉ ስለ ዝኾነ ማለት እዩ። من القدر وهو التضييق ኢሉ። وقيل القدر بمعنى القدر بفتح الدال፣ القدر ተኾይና፣ እታ ዳል መፍቱሓ ተኾይና፣ وذلك أنه يقدر فيها أحكام السنة። ኣልቀደር ተይልና ለይለቱ ኣልቀደር ብማዕና ድውሰነሉ ለይቲ ስለ ዝኾነ ማለት እዩ። ቀድር ተይልና ድማኒ ደረጃ ዘለዎ ማለት እዩ። ከማ ቃለ ተዓላ ፊሃ ዩፍረቁ ኩሉ ኣምሪን ሓኪም፣ ኩሉ ኩነታት ኣብቲ ዓመት እቲኣ ዝኸውን ስለ ድውሰን ማለት እዩ። ወሊኣነ ልመቃዲር ቱቀደሩ ወቱክተቡ ፊሃ፣ ኣብኡ እዩ ድጸሓፍ ኣብታ ለይቲ እቲኣ። ፈሰማሃ ኣላሁ ተዓላ ለይለቱ ልቀድር ወዛሊካ ሊዒዘሚ ቀድሪሃ ወጀላለቲ መካነቲሃ ዒንደ ላሂ ወሊከስረቲ መቕፊረቲ ዙኑብ። ብዙሕ ብዙሕ ነገራት ዝካየደሉ እዩ። መቕፊረቲ ዙኑብ ኣብዛ ለይቲ እዚኣ ኣሎ። ከመይ ኢሉ? ሊኣኑ ነቢ ዓለይሂ ሰላቱ ወሰላም መን ቃመ ለይለት ልቀድር ኢማንን ወሕቲሳባ ጉፊረ ለሁ ማ ተቀደመ ሚን ዘንቢሂ ኢሎም። ኢዘን ሊከስረቲ መቕፊረቲ ዙኑብ፣ ዘንብታት ስለ ዝቕፈር፣ ወሰትር ልዕዩብ፣ ኣላህ ዓዘ ወጀል ስቲር፣ የስቱር ኣላህ ዓዘ ወጀል ፊሃ ወስትር ልዕዩብ ፊሃ ፈሂያ ለይለት ልመቕፊራ፣ እዛ ለይቲ እዚኣሲ ለይቲ ናይ መቕፊራኣ ኢሎም። ምኽንያቱ ነቢ ዓለይሂ ሰላቱ ወሰላም ፊል ሓዲስ ሰሒሕ፣ ኩላተን ኣብ ኣሓዲስ ሰሒሓ እየን ዘለዋ፣ እተን መን ሳማ ረመዳን ኢማንን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢ፣ መን ቃማ ረመዳን ኢማንን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ። እዚኣ ድማ ሳልሰይቲ ሓዲስ ድማ መን ቃማ ለይለት ልቀድር ኢማንን ወሕቲሳባ፣ ኣብ ለይለት ልቀድር ስኒ ኢማንን ወሕቲሳባ እንተ ደኣ ተሲኡ። ጠብዓን መን ቃማ ኩላ ብቅያም ጠጠው ኢልካ ማለት ኣይኮነን። ኣሃም ሸይ ካብ ድቃስካ ተሲእካ ኣለኻ፣ ኣይደቀስካን ኣለኻ፣ ወይ ድማ ኣብ ካሊእ ምዝንጋዕ ኣየሕለፍካዮን ኣለኻ። እንታይ ደኣ ጌርካ ኣለኻ? ወይ ትቐርእ ኣለኻ፣ ወይ ትሰግድ ኣለኻ፣ ወይ ተስቢሕ ትገብር ኣለኻ ማለት እዩ። ኣብዛ ለይቲ እዚኣ ብኸምዚ ዓይነት እዚኣ እንተ ደኣ ኣሕሊፍዋ፣ መን ቃማ ለይለት ልቀድር ኢማንን ወሕቲሳበን ጉፊረ ለሁ ማ ተቀደመ ሚን ዘንቢሂ፣ ናይ ዝሓለፈ ዘንቡ ረቢ ይቕፍረሉ። ጉፊረ ለሁ ማ ተቀደመ ሚን ዘንቢሂ። ዓጂብ እኮ እዩ እዚ። ያዕኒ ሓንቲ ለይቲ ኢኻ ትስእ ዘለኻ፣ ኣጋጣሚ ኮይኑ ለይለት ልቀድር ኮይና ተሲእካ ትሰግድ ጸኒሕካ፣ ነዓም፣ ጉፊረ ለሁ ማ ተቀደመ ሚን ዘንቢሂ፣ ናይ ዝሓለፈ ዘንብኻስ ረበል ዓለሚን ይቕፍረልካ ብሓንቲ ለይቲ። ነዓም፣ ፈድሉላሂ ዋስዕ። ወሊዛሊክ እዛ ለይቲ እዚኣ ቀድር ናታ፣ ዕብየት ናታ ዓብዪ እዩ ማለት እዩ። ያዕኒ ለይለቱል ቀድር ክበሃል እንከሎ እቶም ቀዳሞት ዝነበሩ ዓብዪ ዓብዪ ደረጃ እዮም ዝህብዎ። ለይለቱል ቀድር ኸሳኢስ ኣለዋ፣ ፍልይ ዘብላ ነገራት ኣሎ። ካብቲ ፍልይ ዘብላ ድማ ቁርኣን ልከሪም ዝወረደሉ እዩ፣ ከምቲ ፍሉጥ ዝኾነ ጠቒስናዮ እውን ዝነበርና ማለት እዩ። ኣንዘለ ላሁ ልቁርኣን ጁምለተን ዋሒዳ ሚነ ለውሒ ልማሕፉዝ ኢላ በይት ልዕዛ ሚነ ሰማኢ ዱንያ። ኣላህ ስብሓነሁ ወተዓላ ካብቲ ለውሒ ልማሕፉዝ ኣብ ቁርኣን ልከሪም ብሓንሳብ ናብዛ ሰማእ ዱንያ፣ እዛ ቀረባ ሰማይ ደላ፣ ብሓደ ግዜ ዝወረደሉ ኣብ ለይለት ልቀድር እዩ። ደሓር ثم نزل مفصلا بحسب الوقائع في 23 سنة። ኣብዚ 23 ዓመት ድማኒ ከከም ኩነታቱ ናብ ረሱል ዓለይሂ ሰላቱ ወሰላም ወሪዱ ማለት እዩ። ምስቲ ገለ ነገር ክርከብ እንከሎ ወይ ክሓቱ እንከለዉ፣ የስኣሉነከ ዓኒ ሩሕ ቁል ሩሑ ሚን ኣምሪ ረቢ፣ እታ ግዜ እቲኣ ሽዑ ትወርድ ማለት እዩ። ኣማ ብሓደ ግዜ ዝወረደሉ ቁርኣን ኣብ ለይለት ኣልቀድር እዩ ማለት እዩ። ወሊዛሊክ ካብቲ ሲፋት ወይ ድማ ካብቲ ብልጽ ዘብላ ቁርኣን ዝወረደሉ ኢልና፣ ወሰፈሃ ቢኣነሃ ኸይሩ ሚን 1000 ሻህር፣ ካብ 1000 ወርሒ እውን ትበልጽ። ያዕኒ ካብ 1000 ወርሒ ትበልጽ ማለት እንታይ ማለት እዩ? ሓደ ሰብ ስኒ 1000 ወርሒ፣ 1000 ወርሒ እንድሕር ደኣ ሓሲብካዮ ብዓመታት ልዕሊ 80 ዓመት እዩ ዝኸውን። ልዕሊ 80 ዓመት ረቢ ዕድመ ሂብዎ ዒባዳ ዝገብርን ኣብዛ ለይለቱል ቀድር ሓንቲ ለይቲ ዝሓድራ ኣየነይቲ ትበልጽ? ኸይሩን ሚን 1000 ሻህር፣ ካብቲ ናይ 1000 ወርሒ ዒባዳ ዝገበረ ሰብ ካብኡ ትበልጽ ማለት እዩ። ጠብዓን ኣላህ ስብሓነሁ ወተዓላ ንኡመት ሙሓመድ ዓለይሂ ሰላቱ ወሰላም ፍልይ ኣቢልዎም ካብ ካልኦት ማለት እዩ። ኣላህ ስብሓነሁ ወተዓላ፣ ያዕኒ ኣህዛብ፣ ህዝብታት ኩሎም ባዕሉ እዩ ኸሊቕዎም፣ ዋንኦም እዩ። ላኪን ካብኣቶም ድማ ይመርጽ ማለት እዩ። እመት ሙሓመድ ዕድሚኦም ያዕኒ ሓጺር እዩ፣ ከምቶም ናይ ቀደም ኣይኮነን። ቀደም 900 ዓመት፣ 800 ዓመት፣ 1000 ዓመት ይጸንሑ ነይሮም። እመት ሙሓመድ ድማ ያዕኒ ካብ 100 ድበጽሕ፣ 120 ድበጽሕ ውሑድ እዩ ማለት እዩ። ሕጂ ነቶም ዝሓለፉ ዝኹሉ ዕድመታት ረቢ ዝሃቦም ኣብ 1000 ዓመት ክንደይ ኸይራት ሰሪሖም ኣለዉ ማለት እዮም፣ እንተ ደኣ ሙእሚን ሳልሕ እንተ ደኣ ኮይኑ። እምበኣር ኣላህ ስብሓን ወተዓላ ድማ ንእመት ሙሓመድ ድማ ሓንቲ መዓልቲ ከንዲ ናይ 1000 ወርሒ ትቁጸር ድማ ሂብዎም። እዛ ለይለቱል ቀድር፣ ለይለቱል ቀድር ኸይሩ ሚን ኣልፊ ሸሀር። ወወሰፈሃ ስብሓንሁ ወተዓላ ቢኣነሃ ሙባረካ ድማ በረካ ዘለዋ ለይቲ እያ። ኢና ኣንዘልናሁ ፊ ለይለቲን ሙባረካ ኢሉ። እዚ ቁርኣን እዚ ስኒ ኣብቲ ዝተባረኸ፣ ያዕኒ ሙባረክ ዝኾነ ለይቲ ኣብኡ ኢና ኣውሪድናዮ ኢሉ፣ ረቡና ዓዘ ወጀል። ከምኡ እውን ኣነሃ ተነዘሉ ፊሃ ልመላኢካ፣ መላኢካ ንዓም በብእዋኑ ዝወርዱ ኣለዉ። ላኪን ኣብታ ናይ ለይለቱል ቀድር እንተ ደኣ ከምዚ ረቡና ዓዘ ወጀል ዝገለጸ ብዝሒ ዘለዎም መላኢካ እዮም ዝወርዱ። ወሊዛሊክ ኣን የክሱሩ ተነዝሉ ልመላኢካ ሊከስረቲ በረከቲሃ፣ ብዙሕ በረካ ስለ ዘለዋ መላኢካታት ድማ እዚ ዘይበሃል ቁጽሪ ዘለዎም ዓደድ ክንድዚ እዮም ዘይበሃሉ ድማ ይወርዱ። ወልመላኢካ የተነዘሉና መዓ ተነዙል ልበረከቲ ወራሕማ፣ ኩላ ግዜ በረካ ራሕማ ክመጽእ ከሎ ምስኡ ድማ መላኢካ ይወርዱ እዮም፣ ከምቲ ኣብ ተፍሲር እብኒ ከሲር ዘሎ ማለት እዩ። ተነዘሉ ልመላኢከቱ ወሩሕ፣ ወሩሕ ሁወ ጅብሪል ዓለይሂ ሰላም። ጅብሪል፣ ብዙሕ ግዜ ብሩሕ፣ ሽም ኣለዎ ማለት እዩ። ወሩሕ ሁወ ጅብሪል ዓለይሂ ሰላም። ጠብዓን፣ ነታ ህይወት፣ ነታ ሩሕ ዝኸውን መግቢ ንዓኣ ዝኸውን እንታይ እዩ? ዋሒ እዩ። ወዲ ሰብ ኣሕያንን ኩሉ ረኺቡ ከሎ ናይ ኣዱንያ ንስግኡ ዝኸውን ኩሉ፣ ያዕኒ ዝጎደሎ ዘይብሉ፣ ኣሕያንን የተዳየቕ፣ ይሽገር፣ ይጭነቕ፣ ዓቕሉ ጸቦ። እንታይ ኮይኑ እንተ ደኣ ኢልካ፣ እታ ሩሕ ናቱ መግቢ ናታ ኣይረኸበትን ኣላ። ናይ ሩሕ ድማኒ እቲ ናታ ጊዛእ እንታይ እዩ እንተ ደኣ ተባሂሉ፣ ኣልኢማን እዩ። ኣልኢማኑ ቢላህ፣ ብረቢ ዝኣምን ሰብ፣ ብየውም ኣልቅያማ ዝኣምን፣ ብልቀደር ዝኣምን፣ እዚ ናይ ብሓቂ፣ ህይወት፣ ናይ ብሓቂ እታ ሩሕ ናቱ መግባ ረኺባ ማለት እዩ። እንተ ደኣ ብረቢ ትኣምን ኮይንካ፣ ዋናኣ መን ምዃኑ ስለ ዝረኸበት፣ ስለ ዝፈለጥካያ፣ ቅሳነት ረኺባ ኣላ። ከምኡ ድማ ኣልቀዳእ ወልቀደር፣ ኩሉ ዝረኽበካ ጽቡቕ ድዩ ሕማቕ ድዩ፣ በቲ ጽሑፍቶ ተጻሒፉ ዘሎ ብኡ እዩ ዝብል ስለ መሊእካያ ስለ ዘለኻ፣ ኩላ ግዜ ሙጥመኢን ኢኻ። ኢዘን ነዚ ጠማእኒና ዝህብ፣ ነዚ ናይ ሩሕ፣ ቂዛእ ሩሕ፣ መን እዩ ሒዝዎ ድመጽእ፣ መን እዩ ኣሚን ኣልዋሒ ተተባሂሉ፣ ሁዋ ጅብሪል። ወሊዛሊክ ዩሰመ ሩሕ፣ ሩሕ ሁዋ ጅብሪል ዓለይሂ ሰላም። ጠብዓን ኣላህ ስብሓነ ወተዓላ ጅብሪል ካብቶም መላኢካ እዩ ኸሊቕዎ። ላኪን ተነዘሉ ልመላኢከቱ ወሩሕ ኢሉ፣ መላኢካ ይወርዱ ኢሉ ምሽ፣ መሊሱ ድማ ወሩሕ፣ ምስኦም እውን ጅብሪል ኣሎ ማለት እዩ። ሕጂ እዚ እንታይ የረድኣና? ክብረቱ፣ ዕብየት ናይ ጅብሪል ዓብዪ ምዃኑ ማለት እዩ። መላኢካታት ይወርዱ እዮም ተባሂሉስ፣ ጅብሪል ከኣ ምስኦም ይወርድ እዩ ክበሃል እንከሎ፣ ጅብሪል ብፍሉይ ንዕኡ ክጥቀስ እንከሎ እምበኣረይ፣ ዝያዳ፣ ብልጸት፣ ዝያዳ፣ ናይ ረቢ ስብሓነሁ ወተዓላ፣ ምርጫ ከም ዘለዎ፣ ብልጸት ከም ዘለዎ ማለት እዩ። ወሊዛሊከ ልየሁድ ጅብሪል ኣይፈትውዎን እዮም ማለት እዩ። ነዓም። ወሰፈሃ ቢኣነሃ ሰላም፣ ሰላም እያ ድማ እዛ ለይቲ እዚኣ። ኣይ ሳሊማ ላ የስተጢዕ ኣሸይጣን ኣን የዕመሉ ፊሃ ሱኣን ኣው የዕመሉ ፊሃ ኣዛ ከማ ቃለሁ ሙጃሂድ፣ እንዙር ተፍሲር እብኒ ከሲር ኢሉ። ጠብዓን ኣዝያ ናይ ሸያጢን ብዙሕ እዩ። ሸያጢን፣ ካብታ መንገዲ ረቢ ዝወጹላ መዓልቲ ኣይሰግድን እየ ምስ በለ እቲ ቀንዲ መራሒኦም እብሊስ፣ እቲ ናቱ ዙርያ ኣዛ ናይ ደቂ ሰባት እዮም፣ ዕንቅፋት እዮም። ላኪን ኣብዛ ለይቲ እዚኣ እዚ ኩሉ ዕንቅፋቶም፣ እዚ ኩሉ ጸገማት ዝገብሩ ከም ድላዮም ኣይኮኑን እዮም። ነዓም። ወተክሱሩ ፊሃ ሰላመቱ ሚን ኣልዒቃብ ወልዓዛብ ቢማ የቁሙ ልዓብዱ ሚን ጣዓት ላሂ ዓዘ ወጀል። ጠብዓን ብዙሓት ኣብ ኣዱንያ ክንደይ ሳልሒን ክንደይ ረቢ ዝሃቦም ኣብታ ለይቲ እቲኣ ጣዓ ዝገብሩ ኣለዉ። ገሊኡ ብስጁድ፣ ገሊኡ ኣብ ርኩዕ፣ ገሊኡ ንእመት መሓመድ ዱዓ ይገብር፣ ገሊኡ ካብ በላእ ኣልዕለሎም ንእመት መሓመድ ይብሉ። ያዕኒ ዳዕዋት ዘለዋኣ። ኢዘን ጣዓ ናይ ረቢ ዱዓ ዝገብሩ ስለ ዝበዝሕ፣ ዒቃብ እውን እቲ መቕጻዕቲ እቲ ዓዛብ ናይ ረቢ እውን ይውሕድ። ወሊዛሊክ ብኸምኡ ሰላም ተባሂላ ማለት እዩ። ሰላሙን ህያ ፊሃ ዩፍረቁ ኩሉ ኣምሪን ሓኪም። ረቢ ኩሉ ነገራት ንሱ እዩ ዝውስኖ። ኣብታ ለይቲ እቲኣ ድማኒ ኣብ ዓመት ሙሉእ ዝከናወን፣ ኣብ ዓመት ሙሉእ ዝካየድ ድማኒ ዩፍረቁ ኩሉ ኣምሪን ሓኪም ኢሉ ረቡና ዓዘ ወጀል። ኣይ ዩፍሰሉ ሚነ ለውሕ ልማሕፉዝ ኢለ ልከተባ። ኣብ ለውሕ ልማሕፉዝ ደሎ ማንም ኣይፈልጦን እዩ ማለት እዩ፣ ወላ እቶም መላኢካ። ካብቲ ለውሕ ልማሕፉዝ ወፂኡ ናብቶም መላኢካ ይበፅሕ ማለት እዩ፣ ኢለ ልከተባ። ሕጂ እቲ ኣምር ልገይብ ዝነበረ ወፂኡ ማለት እዩ። ናይ ዓመት ሙሉእ ኣጃል ድዩ፣ ዕድመታት፣ መን እዩ ኣብዛ መዓልቲ እዚኣ ዝመውት፣ መን እዩ ኣብዛ መዓልቲ እዚኣ ዝውለድ፣ ኩሉ ኣጃል ኣብቲ ግዜ እቲ ናይ ዓመት ይኽተብ። ወልኣርዛቅ፣ ርዝቂ ድማኒ፣ ርዝቂ ብሽጣራኻ፣ ርዝቂ ብፋህም ናትካ ኣይኮነን፣ ረቢ ዝኸተባኣ ትመጽእ ማለት እዩ። ንዓም ንስኻ ክትጽዕር፣ ጽቡቕ ኣካይዳ ክህልወካ እቲ ዝድለ እዩ ማለት እዩ። እንተኾነ ግን ርዝቂ ካብታ ረቢ ዝበላ ካብኣ ኣይትወጽእን እያ። ወማ የኩኑ ፊሃ ኢላ ኣኺሪሃ፣ ኢላ ኣኺሪሂ፣ ያዕኒ ኩሉ ነገራት ዘጋጥም ኣብታ ለይቲ እቲኣ ይውሰን። ኩሉ ኣምርን ሙሕከም ላ ዩበደል ወላ ዩገየር። እቲ ረቢ ዝወሰኖ፣ እቲ ረቢ ዝሓንጸጾ ድማ ንዕኡ ዝቕይሮ ማንም የለን ማለት እዩ። ኢዘን እዛ ለይቲ እዚኣ ብዙሕ ነገራት ዝሓዘት እያ። ኣነ ላህ ተዓላ የግፊሩ ሊመን ቃመሃ ኢማነን ወሕቲሳበን ማ ተቀደመ ሚን ዘንቢሂ። ሓደ ሰብ እውን ኣብዛ ለይቲ እዚኣ እንተ ደኣ ተሲኡ ሰጊዱ ስኒ ዩግፈር ዝኑብሁ ጥራሕ ብምስጋዱ ማለት እዩ። ማ ተቀደመ ሚን ዘንቢሂ ናይ ድሓለፈ ዘንብታት ዝገበርካ። ስለዚ ለይለቱል ቀድር ክበሃል ከሎ ብቐሊል ክንሪኦ የብልናን። ዓቢ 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 ደረጃ እዩ ማለት እዩ። ጠብዓን ተሲእካስ ውዱእካ ጌርካ ሎሚ ሙምኪን ለይለቱል ቀድር ትኸውን ኢልካ ረክዓተይን ረክዓተይን እንዳገበርካ ጸጸኒሕካ ትሰግድ ማለት እዩ። ትሰግድ፣ ቁርኣንካ ትቐርእ፣ እስትቕፋር ትገብር፣ ቅያም ጌርካ ኣለኻ፣ ካብ ምድቃስካ ተሲእካ ኣለኻ። ኢዘን መን ቃማ ለይለቱል ቀድር፣ ለይለቱል ቀድር ድተስአ ኢማንን ወሕቲሳበን፣ ረብል ዓለሚን ዝበሎ ኣሚኑ፣ እሕቲሳብ ኣጅሪ ካብ ረቢ ስብሓን ወተዓላ ደልዩ ድተስአ፣ ጉፊረ ማ ተቀደመ ሚን ዘንቢህ፣ ናይ ዝሓለፈ ዘንቡ ይቕፈረሉ። ኢማንን ወሕቲሳበን ኣይ ተስዲቀን ቢዋዕዲላህ፣ በቲ ረቢ ዋዕዲ ዝሃበና ዋዕዲ ናይ ረቢ ሓቂ እዩ ይብል ማለት እዩ። ቢዋዕዲላህ ቢሰዋቢ ዓለይህ ወጠለበን ልልኣጅር ወሕቲሳበን ድማ ኣጅሪ ደልዩ ማለት እዩ። እዚአን ደልዩ ድተስአ ሰብ ጉፊረ ለሁ ማ ተቀደመ ሚን ዘንቢሂ፣ ናይ ዝሓለፈ ዘንቡ ይቕፈረሉ። ኢዘን እቲ ኸሳኢስ ፍልይ ዘብላ ናይዛ ለይለቱል ቀድር ኣብ ዓመት ሙሉእ እኮ ይስገድ እዩ። ሰላት ሌል፣ ቅያም ሌል ኩላ ግዜ ኣለና ማለት እዩ። ሱና ዳኢም እዩ። ላኪን ኣብ ናይ ሮሞዳን ክኸውን እንከሎ ሮሞዳን ትሰግዶ ተራውሕ ካብቲ ካሊእ ግዜ ኣብ ካሊእ እዋናት ትሰግዶ ቅያም ሌል ይፍለ እዩ ማለት እዩ። ዝያዳ ኣጅር ኣለዎ። ፍልይ ዝበለ ኸዓ ስለ ዝኾነ፣ ረብል ዓለሚን ብምትሳእካ ጥራሕ ኢማኑን ወሕቲሳበን ብዋዕዲ ናይ ረቢ ኣሚኑ ሰዋብ ድማ ኣጅሪ ካብ ረቢ ክረክብ እየ ኢሉ ድተስአ እዚ፣ ረብል ዓለሚን ናይ ዝሓለፈ ዘንቡ ይغፍረሉ። ሃዛ ፈድሉን ዓዚም። ወሊዛሊክ፣ እዚ ለይለቱል ቀድር ክበሃል እንከሎ ዓብዪ ደረጃን ፍሉይን ምዃኑ በዚ ይበርሃልና ማለት እዩ። ወነስኣሉ ላህ ዓዘ ወጀል ብመኒሂ ወከረሚሂ ኣን ይወፊቀና ሊማ ፊሂ ልኸይር ወሰላሕ ወኣን የርዙቀና ልዕልሙ ናፍዕ ወልዓመሉ ሳልሕ ኢነሁ ወልዩ ዛሊካ ወልቃድሩ ዓለይህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.